ብቦርድ መረፃ ኢትዮጵያ ዝወፀ፣ ብቤት ምኽሪ ፌደሬሽን ኢትዮጵያ ተወሲኑ ዝተባሃለ ጉዳይ ዝምልከት፣ ከም ውድብ ህወሓት እውን ከም ግዝያዊ ምምሕዳር እውን ንግዜኡ መልሲ ተዋሂብዎ እዩ፣ መግለፅታት ወፂኡሉ እዩ። እቲ ሕቶ ግን ነቲ ዝተዋሃበ ውሳነ፣ ነቲ ዝወፀ ናይ ቦርድ መረፃ ዝወፀ መግለፂ ድዩ ዝወፀ ነገር ከመይ ከም ዝረአናዮ ዝምልከት እውን ኣብቶም መግለፅታት ብዝግባእ ኣቐሚጥናዮ ኢና። እንታይ እቲ ጉዳይ፣ ብተደጋጋሚ ብፍላይ ከም ውድብ ህወሓት እናገለፅናዮ ከም ዝፀናሕና፣ ኣብ ትግራይ መንቀሊ ኲናት ዘይነበረ፣ ሳዕቤን ኲናት ዝኾነ ግን ከዓ ድሕሪ ስምምዕ ፕሪቶርያ እውን ክፍታሕ ዘይተደለየ ጉዳይ ኣሎ። ህዝቢ ትግራይ ጆኖሳይድ ተኣዊጅሉ፣ ነቲ ጆኖሳይዳዊ ኲናት ከዓ መስዋእቲ ከፊሉ ናብ ስምምዕ ፕሪቶርያ ኣብፅሕዎ እዩ። ኣብ ስምምዕ ፕሪቶርያ ብግልፂ ከም ዝተቐመጠ፣ ካብቶም ብዙሓት ጉዳያት ሓደ ናይ ህዝቢ ትግራይ ህልውናን ድሕንነትን፣ መረበት ሕገ መንግስታዊ መሰላት ዝምልከት እዩ። ስለዚ ብጣዕሚ ብዙሕ ሰፊሕ እዩ፣ በብእዋን እናተዘራረብናሉ ስለ ዝመፃና ስምምዕ ፕሪቶርያ ናብኡ ይምለስን። ግን ካብቶም መሰረታዊ ጉዳያት ሓደ፣ ንትግራይ ዝወረሩ ሓይልታት ካብ ትግራይ ክወፁ፣ ዝተፈናቐለን ዝተሰደተን ህዝቢ ድሕንነቱ ተሓልዩ ናብ መረበቱ ክምለስ። ስለዚ ናይ ትግራይ ጉዳይ ናብ ሕገ መንግስታዊ መስርሕ ክምለስ፣ ምእንቲ እቲ ስምምዕ ተባሂሉ ሳስፐንድ ተገይሩ ወይ ተወንዚፉ ዝፀንሐ፣ ዝተመረፀ መንግስቲ ትግራይ ብግዝያዊ ምምሕዳር ትግራይ ንግዜኡ ሳስፐንድ ተገይሩ ተተኪኡ ዝፀንሐ እውን ናብ ስሩዕ መረፃ ተኣትዩ፣ ትግራይ ናብ ሕገ መንግስታዊ ቁመናኣ ክትምለስ ዘግብር ስምምዕነት ኣሎ። እዞም ኩሎም ጉቡኣት ከዓ መንግስቲ ኢትዮጵያ ብስርዓት ክምልሶም ክሰርሖም ተቐሚጦም ኣለዉ። ኣብ ትግራይ ናይ ራያ፣ ናይ ጸለምቲ ይኹን ናይ ምዕራብ ጉዳይ ክጅምር ከሎ መንቀሊ ኲናት ኣይነበረን። እሶም ኣይነበሩን እቶም መንቀሊ ኲናታት። እቲ መንቀሊ ኲናት ካሊእ እዩ፣ ፖለቲካዊ ጉዳያት እዩ። ግን እቲ ኲናት፣ እቲ ዝተኣወጀ፣ ኣብ ልዕሊ ህዝቢ ትግራይ ዝተኣወጀ ጆኖሳይዳዊ ኲናት ሳዕቤኑ፣ ሓደ ሳዕቤኑ፣ ካብ ብዙሓት ሳዕቤናት ሓደ፣ እዞም ከምዚኦም ዝበሉ ከባብታት ኣብ ትሕቲ ወረርቲ ሓይልታት ምውዳቖም እዩ። እቶም ከባብታት፣ እቶም ቦታታት ጥራሕ ኣይኮነን ኣብ ትሕቲ ወረርቲ ወዲቖም፣ ኣብቶም ከባብታት እውን ህዝቢ ኣሎ። ስለዚ ነዊሕ ግዜ መስዋእትነት ከፊሉ፣ ካብ ባርነት፣ ካብ መግዛእቲ፣ ካብ ብሄራውን ደርባውን ወፅዓታት ንባዕሉ ይኹን ንካልኦት ብሄር ብሄረሰባት ኢትዮጵያ ነፃ ዝገበረ ህዝቢ ተመሊሱ ናብ ከም ዝበለ ብሄራዊ ወፅዓ፣ ናብ ደርባዊ ወፅዓ፣ ናብ ባርነት ዝኣተወ ህዝቢ ኣሎ። ኣብቶም ግዝኣታት፣ ኣብቶም ቦታታት ንሳቶም ኣካል ትግራይ ዝኾኑ ናይ ትግራይ ግዝኣታት ከዓ ሕገ መንግስታዊ ግዝኣታት እውን ወይ ቦታታት እውን ኣብ ትሕቲ ወረርቲ ወዲቖም ኣለዉ። እሱ ጥራሕ ኣይኮነን፣ ኮነ ተባሂሉ ካብቶም ከባብታት ህዝቢ ትግራይ ክፈናቐል፣ ክስደት፣ ብጣዕሚ ብዙሕ ግፍዕታት ክፍፀመሉ ተገይሩ እዩ። ስለዚ እግሩ ናብ ዝመርሖ፣ ተከዘ ተሳጊሩ ናብ ሱዳን ዝኸደ ኣሎ። ኣብ ሱዳን ጥራሕ ጠጠው ይበለን፣ ፈቖዶ ሰሃራ፣ ፈቖዶ መከራ ዝወደቐ ህዝቢ ኣሎ። ናብዚ ገፁ ከዓ ናብ ማእኸል ትግራይ፣ ካብ ምዕራብ ንኣብነት ናብዚ ማእኸል፣ ናብ ማእኸል ማለት ናብ ሰሜን ምዕራብ፣ ናብ ማእኸላይ፣ ናብ ምብራቕ፣ ናብ መቐለ፣ ካብቲ ወሰን ናብ ማእኸል ማለት እየ። ካብ ጸለምቲ እውን ከምኡ፣ ካብ ራያ እውን ከምኡ ተፈናቒሉ እውን ፈቖዶ መዕቆቢ ጣብያታት ብሚልዮናት ዝቑጸር ህዝቢ እውን ፋሕ ብትን ኢሉ እዩ። ስለዚ ካብቶም ኣብቲ ስምምዕ ፕሪቶርያ መፍትሒ ክግበረሎም ተባሂሎም ዝነበሩ ጉዳያት እዚ እዩ። እዚ ሳዕቤን ናይቲ ኲናት እምበር መንቀሊ ናይቲ ኲናት ኣይኮነን ኢለ ደጋጊመ ተዛሪበኩም ኣለኹ። መንግስቲ ኢትዮጵያ ነዚ ጸገም እዚ ክፈትሕ ከዓ ግዴታ ተዋሂብዎ ኣሎ ኣብ ስምምዕ ፕሪቶርያ። እንተኾነ ግን ከምቲ ብተደጋጋሚ እናገለጽናዮ ዝጸናሕና፣ መንግስቲ ኢትዮጵያ ኣብቲ እዋን ኲናት ሒዝዎም ዝነበሩ ሸቶታት፣ ሒዝዎም ዝነበሩ ዕላማታት ድሕሪ ስምምዕ ፕሪቶርያ ኣይቀየሮምን። እታ ዝተቐየረት ነገር እታ ብተኹሲ እናተኮስካ እታ ዕላማኻ ምፍጻም እያ ተሪፋ እምበር፣ እቶም ሒዝዎም ዝነበረ ዕላማታት ኣብቲ መስርሕ ሰላም ኮይኑስ ንዓቶም ክፍጽም እዩ ሃቂኑ። ናይቲ መስርሕ ሰላም ዕላማ ዘላቒ ሰላም ምምፃእ እዩ። ኣብ መንቀሊ ኲናት ዝኾኑ ጉዳያት፣ ቅድሚ ኲናት ዝነበሩ ናብቲ ኲናት ዘእተዉና ጉዳያት ብፖለቲካዊ ዳያሎግ ምፍታሕ፣ ኣብ እዋን ኲናት ዝተፈፀሙ ጉዳያት ብሕጊ ምፍታሕ፣ ንቕድሚት ከዓ ዘላቒ ሰላም ምርግጋፅ እዩ እቲ ዕላማ ናይቲ ስምምዕ ፕሪቶርያ። እዚኦም ኩሎም ንጎኒ ተገዲፎም ኣብ እዋን ኲናት ይቕፅል ዝነበረ ድሌትካ ኣብ ትግራይ ናይ ምፅዓን፣ ድሌትካ ኣብ ትግራይ ናይ ምፍፃም ጉዳይ፣ ከምዚ ሃርድ ፒስ ፖሊሲ ዝበሃል ንመስርሕ ሰላም ተጠቒምካስ ድሌትካ ናይ ምፍፃም ከይዲ እዩ ተራእዩ እሞ፣ እንታይ ገይሮም? ንኣብነት ነቶም ዝበልኩኻ ቦታታት ዝምልከት ንሰሜን ምዕራብ፣ ንምዕራብን ራያን ዝምልከቱ፣ ናይ ሰሜን ምዕራብ ፀለምቲ ማለት እየ፣ ዝምልከቱ ጉዳያት በቲ ኣብቲ ስምምዕ ዝተቐመጠ መንገዲ ነቶም ወረርቲ ሓይልታት ብምውፃእ፣ ነቶም ዘይሕጋዊ ምምሕዳራት ብምፍራስ፣ ኣብኡ ዝኣተዉ ሓደሽቲ ሰፈርቲ ብምውፃእ፣ ነቲ ዝተፈናቐለን ዝተሰደተን ድሕንነቱ ሓሊኻ ምምላስ ዘይኮነስ፣ እቲ ከባብታት ሓንሳብ ኣብ ትሕቲ ወረርቲ ዝወደቐ ከባብታት ናብ ሪፈረንደም ብምእታው፣ ኤትኒክ ክሊንሲንግ ተፈፂሙ፣ ዴሞግራፊኡ ተቐይሩ እዩ እቲ ከባቢ፣ ሓደሽቲ ሰፈርቲ ኣትዮምዎ እዮም። ስለዚ ንሓንሳብን ንሓዋሩን ካብ ትግራይ ንምውሳድ ስለ ዝተሓሰበ ናይ ሪፈረንደም ዝበሃል ትልሚ እዩ ወፂኡ ኣብ ኢትዮጵያ። ስለዚ በዚ መንገዲ ኣቢልካ ንምኻድ ብዙሕ ፃዕርታት ተገይሩ። ብዘሕዝን መንገዲ ኣብ ትግራይ እውን ነዚ ጉዳይ እዚ ዝተወሰኑ ኣካላት ኣካል ናቱ ኮይኖም እናሰርሑ ፀኒሖም። ብዝኾነ ኣብ ትግራይ ህዝቢ ትግራይ፣ ኣብ ናይ ትግራይ ስትራተጂያዊ ዓቕምታት ህወሓት ይኹን ሰራዊት ትግራይ ይኹን ካልኦት ብሄራውያን ዓቕምታት እዚ ጉዳይ እዚ ክኸውን የብሉን ኢሎም ብዝገበርዎ ቃልሲ መልክዕ ክሕዝ፣ መንገዲ ክሕዝ፣ ኣንፈት ክሕዝ ዝተገበረ ርሕቀት ነይሩ። ግን መንግስቲ ኢትዮጵያ ካብታ ሒዝዋ ዝነበረ ዕላማ፣ ኣብ ትግራይ ዝነበርዎ ዓቕምታት ዋላ እናተዳኸሙ ይኺዱ፣ እታ ሒዝዋ ዝፀንሐ ነገር ክቕይር ኣይከኣለን። ምኽንያቱ ብሪፈረንደም ምውዳእ እያ። እዚኣ ብሪፈረንደም ክትውዳእ ተደልያትላ ዘላ ምኽንያት ኣብ እዋን ኲናት ከምቲ ኣንቶይ ዝበልኩኻ ትግራይ ናይ ምንብርካኽ፣ ትግራይ ትርጉም ዘይብላ፣ ኣብ ኢትዮጵያ ትርጉም ዘይብላ ክልል፣ ህዝቢ ትግራይ እውን ኣብ ኢትዮጵያ ትርጉም ዘይብሉ፣ ቅንዕ ኢሉ ዘይርኢ፣ ንወፅዓታት ተቐቢሉ ተንበርኪኹ ዝነብር ህዝቢ፣ ኣብነት ናይ ቃልሲ፣ ኣብነት ናይ ሓርነት፣ ኣብነት ናይ ኣይግዛእን በሃልነቱ ገለታት ንብሄር ብሄረሰባት ከም ሕማቕ ትምህርቲ ተወሲዱ፣ እዚ ህዝቢ እዚ ኣንበርኪኽካ፣ ነዚ ህዝቢ እዚ ምንብርካኽ ንኻልኦት ህዝብታት እውን ምንብርካኽ እዩ ዝብል ከም ሞዴል ብምውሳድ፣ ነዚ ህዝቢ እዚ ምንብርካኽ እዩ ዝግባእ ዝብል ስለ ዝተወሰደ፣ ኣብዚ እዩ ክረባረቡ ፀኒሖም። ስለዚ እቲ ሓንቲ ጉዳይ ህዝቢ ትግራይ ብዲሞግራፍን ብጂኦግራፍን ብስነ ህዝብን ብኸባብን ክፀብብ ኣለዎ እዩ። ክፀብብ ኣለዎ። እዚ ክትገብር እንተኾይንካ ከዓ ህዝቢ ትግራይ ትግርኛ ተዛራቢ ትግራዋይ መንነቱ ኮይኑ ከብቅዕ ኣብ ዝተፈላለዩ ከባብታት ክትብትኖ ኣለካ። ብምዕራብ ትግራይ እንተስ ናብ ዝኾነ ክልል ክትወስዶ ወይ እውን ናይ ባዕሉ ክልል ክተጣይሸሉ፣ ትግራዋይ ክንሱ ግን ብኸምዚ መንገዲ ክትከዶ፣ ኣብ ፀለምቲ ብተመሳሳሊ መንገዲ ክትከዶ፣ ኣብ ራያ እውን ናብ ካሊእ ከባብታት ወሲድካ እቲ ትግራዋይ ዝበሃል ብስነ ህዝቢ ብበዝሒ እውን ፅብብ ዝበለ፣ ብጂኦግራፊ እውን ዝተኾርመየ፣ ዝተኸበበ፣ መተንፈሲ ዘይብሉ እንተጌርካዮ፣ ፀቢብዎ፣ ጨኒቕዎ፣ ንኹሎም ነገራት ተቐቢሉ ኣሜን ኢሉ ዝነብር ህዝቢ ክትገብሮ ኣለካ እዩ እቲ ኣካይዳ። ስለዚ ከምዚ ዝበለ ስልሒት ስለ ዝፀንሐ፣ እታ መወዳእታ ናይዚኣ መፈፀሚት ዝበልዋ ከዓ ኣብታ ትልሚ ኣላ፣ ክሳዕ ሕዚ ዘይተቐየረትን ኣብ መንግስቲ ኢትዮጵያ ዘላ ትልሚ ብሪፈረንደም ምውዳእ እዩ። እዚ ጥራሕ ኣይኮነን፣ ቅድሚ ሕዚ እውን ብተደጋጋሚ ዝተዛረብናዮ እዩ። ብዙሓት እየን እተን ናይ ትግራይ መንበርከኺ መስርሓት። እታ ሓንቲ እዚኣ እያ። ካሊእ ንጆኖሳይድ ዝምልከት እዩ። ህዝቢ ትግራይ ጆኖሳይድ ተፈፂሙሉ እንድዩ። ጆኖሳይድ ተፈፂሙሉ ፍትሒ፣ ልዕልነት ሕጊ እንተተረጋጊፁ፣ እዚ ህዝቢ እዚ ኣብ ልዕሊኡ ዝተፈፀሙ ገበናት ልዕልነት ሕጊ እንተተረጋጊፆም፣ ተሓታትነት እንተተረጋጊፁ፣ ናብ ንቡር ኩነታቱ ተመሊሱ ንቕድሚት ክኸይድ፣ ገበን ዝፈፀሙ፣ ጆኖሳይድ ዝፈፀሙ ኣካላት ከዓ ኢዶም ክረኽቡ። ስለዚ እቲ ህዝቢ ከዓ መስዋእትነት ከፊሉ ነቲ ኩነታት መኪቱ ኣብዚ ደረጃ እዚ ኣብፂሕዎ ኣሎ። ነቲ ዝተፈፀመሉ ገበን ከዓ ተሓታትነት ዝረጋገፅ እንተኾይኑ ቅንዕ ኢሉ ክነብር እዩ። እዚኣ ከዓ ተሓታትነት፣ ፍትሒ፣ ልዕልነት ሕጊ ብዘይትረጋገፀላ መንገዲ መሰጋገሪ ፍትሒ ትበሃል ኣላ መንግስቲ ኢትዮጵያ ዘቐመጣ። ንሳ እውን ካሊእ ፕላን እያ። መሰጋገሪ ፍትሒ ትበሃል፣ ትራንዚሽናል ጀስቲስ ትበሃል፣ መንግስቲ ኢትዮጵያ ባዕሉ ገበን ፈፂሙ ከብቅዕ ባዕሉ ፈራዲ፣ ባዕሉ ደናይ፣ ባዕሉ ኣሳሪ፣ ባዕሉ መርማሪ ገለታት ትገብር ሓንቲ መስርሕ እውን ኣላ። እቲ ኣብ ሪፈረንደም፣ እዚ ኣብ ትራንዚሽናል ጀስቲስ ተዓፅዋ። እዚ ጥራሕ ኣይኮነን። ህዝቢ ትግራይ ዓቕምታት እንተሃልዮምዎ፣ ብሄራዊ ዓቕምታት እንተሃልዮምዎ፣ ከምቲ ቅድሚ ሕዚ ፀገማት እንትበፅሑ ጀኖሳይድ እንትእወጀሉ ነቲ ጀኖሳይድ ንምምካት መስዋእትነት ንምኽፋል ዘተኣኻኽቡ ብሄራዊ ዓቕምታት ሒዙ ዝተቓለሰ፣ ንድሕሪ ሕዚ እውን ከምኦም ዝበሉ ወፅዓታት እንትመፁ እቶም ውዳበታቱ ሒዙ፣ ብሄራዊ ውዳበታቱ ሒዙ ስለ ዝቃለስ ንሳቶም ከም ዘይኾኑ ክትገብሮም ኣለካ። ነዚ ዝኸውን ፕላን እውን ኣሎ። ሰራዊት ትግራይ ንምብታን DDR ዝበሃል ኣሎ። ብDDR ክኸድዎ ዕጥቂ ኣፍቲሖም ክብትንዎ እዮም ዝደልዩ። ውዳበታት፣ ፖለቲካዊ ውዳበታት ትግራይ ንምብታን እቶም ብሄራውያን ዝኾኑ፣ እቶም ምስ ህዝቢ ትግራይ ዝወገኑ ንምብታን ከዓ ኣብ ቦርድ መረፃ ኢትዮጵያ ትቕመጥ ሕጋዊ ሰብነት ትበሃል መሳርሒ እኒሃ። ኣብ ህወሓት ዝሰርሐት፣ ኣብ ባይቶና እውን ከምኡ ዝሰርሐት፣ ኣብ ካልኦት እውን ከምኡ ተገብር ማለት እዩ። ነቶም ብሄራውያን ዝኾኑ ውድባት፣ ናይቲ ህዝቢ ዝኾኑ ውድባት ትብትነላ ማለት እዩ። ስለዚ ከምዚኦም ዝበሉ እውን ካሊእ መስርሕ ኣሎ ማለት እዩ። እቲ ኢኮኖሚያዊ ዓቕምታት፣ ናይ ትግራይ ኢኮኖሚያዊ ዓቕምታት ንምብታን ንምንብርካኽ እውን ኣብ ትእምት በሎ፣ ኣብ ማሕበር ልምዓት ትግራይ በሎ፣ ኣብ ሰብ ሃፍቲ ትግራይ በሎ ዝጥቀሙሎም መስርሓት እኒሄው። ንገሊኡ ሕዱር ዕዳ ብወለዳት ቆሊልካ፣ ብኮምፓውንድ ኢንተረስት፣ ብተደራራቢ ዕዳታት ቆሊልካ ንዕኡ ባንክራፕት፣ ምንም ከም ዘይትስእ፣ ሃፍቲ ዝነበሮስ ተመሊሱ ኔጌቲቭ ዝኣትወሉ፣ ዕዳ ዝኣትወሉ ትገብሮ። እቶም ኢኮኖሚያዊ ትካላት ከም በዓል ትእምት ዝበሉ ከዓ ብዝተፈላለዩ ሽርሕታት ትብትኖም፣ ናይ ትግራይ ኢኮኖሚያዊ ዓቕሚ ከም ዘይኾኑ ትገብሮም። ከም ማሕበር ልምዓት ትግራይ ዝበሉ ኣብ ትግራይ ሕውየት፣ ዳግመ ህንፀት፣ ልምዓት ከምፅኡ ዝኽእሉ ትካላት ከዓ ብዝተፈላለዩ ሽርሕታት ዋና ኣልቦ ትገብሮም። ዝተፈላለዩ ሽርሕታት እዮም ዘለዉ። ናብ ትግራይ ዝመፅእ ገለታት ይህልወኩም ይኸውን፣ ሕቶታት ኣይፈልጥን። ብጣዕሚ ብዙሕ ነገራት ጌርካ ትግራይ ምንብርካኽ እዩ። እቲ ፓኬጅ ሙሉእ እዩ። እቲ ፓኬጅ ሙሉእ እዩ። ብዲሞግራፊ፣ ብጂኦግራፊ ብከምዚ ሕዚ ዝበልናዮ መንገዲ ይመፅእ። ብኢኮኖሚ በቲ ከም ዝበልኩኹም ይመፅእ። ፖለቲካ ዝምልከት ፖለቲካ ውድባት ማእኸል ትገብር። ፀጥታዊ ዓቕምታት፣ ናይ ወተሃደራዊ ዓቕምታት ዝምልከት ከዓ በቲ ዝገለፅክዎ ይመፅእ። ስለዚ ሙሉእ ዝኾነ ፓኬጅ እዩ። ስለዚ ናብታ ዋና ነጥብኻ ክምለስ፣ እቲ ጉዳይ ትግራይ ናይ ምንብርካኽ ጉዳይ፣ ጠቕሊልካ ትግራይ ናይ ምፅናት ጉዳይ ብቲ ሪፈረንደም ዝውዳእ ኮይኑ፣ ኣብ መንገዲ ግን ሕዚ መረፃ ዝበሃል ኣብ ኢትዮጵያ መበል ሻብዓይ ዙር መረፃ ንምክያድ ይሸባሸቡ ኣለዉ። ኦኬ፣ ኣብ ስምምዕ ፕሪቶርያ መረፃ ዝምልከት ብግልፂ ተቐሚጡ ኣሎ። እንታይ እዩ ዝብል? እቶም ኣብ ስምምዕነት ፕሪቶርያ ዝተቐመጡ መሰረታዊ ጉዳያት ምስ ተፈፀሙ፣ ትግራይ ክልላዊ ቁመና፣ ሕገ መንግስታዊ ክልላዊ ቁመና ምስ ሓዘት፣ ከም ሓንቲ ክልል ናይ ኢትዮጵያ ኮይና ኣብቲ ስምምዕ ፕሪቶርያ ንሻብዓይ ዙር ተባሂሉ ዘይኮነስ፣ ቦርድ መረፃ ኢትዮጵያ ኦርጋናይዝ ብዝገብሮ መንገዲ ኣብ ትግራይ መረፃ ይካየድ እዩ ዝብል። እቲ ኣብ ትግራይ ክካየድ ዝነበሮ መረፃ ክሳዕ ሕዚ እውን ክፀንሕ ዘይነበሮ እዩ። መንግስቲ ኢትዮጵያ ኣብ ስምምዕነት ፕሪቶርያ ዝተቐመጡ ጉዳያቱ ፈፂሙ፣ ግቡኣቱ ፈፂሙ፣ ቦርድ መረፃ ኢትዮጵያ ኤኒታይም ገይርዎ ትግራይ ናብ ክልላዊ ቁመና፣ ናብ ሕገ መንግስታዊ ቁመና ክመልሳ ልዕሊ ትግራይ መንግስቲ ኢትዮጵያ ክሰርሐሉ ዝነበረ ጉዳይ እዩ። ምክንያቱ ህዝቢ ትግራይ ብጣዕሚ ገበን ዝተፈፀመሉ፣ ዘይግቡእ ተግባራት ዝተፈፀመሉ፣ ጆኖሳይድ ዝተፈፀመሉ፣ ማሕበረ ኢኮኖሚኡ ዝዓነወ፣ ኮነ ተባሂሉ ኩሉ ነገራት ዝተፈፀመሉ ህዝቢ እዩ። ስለዚ እዚ ህዝቢ እዚ ኣብ ከምዚ ዝበለ ደረጃ ምስ ወደቐ፣ ተናሲሕኻ፣ ተፀፂትካ፣ እቲ ህዝቢ ክትክሕሶ፣ ናብ ንቡር ክትምልሶ ክሰርሕ ዝነበሮ እቲ ገበን ዝፈፀመ ኣካል እዩ። እንተኾነ ግን ናብኡ ክኣቱ ኣይከኣለን። ስለዚ እታ ንትግራይ ናይ ምንብርካኽ ከይዲ ክትቅፅል ስለ ዝነበራ፣ ኣብ ትግራይ እቶም መንግስቲ ኢትዮጵያ ክፍፅሞም ዝግባእ ዝነበረ ስምምዕ ፕሪቶርያ ከይፈፀሞም ፀኒሑ። ሕዚ ሻብዓይ ዙር ትበሃል መረፃ መፅያ ኣብ ኢትዮጵያ። ሻብዓይ ዙር ዝበሃል መረፃ ምስ መፀ፣ ብተደጋጋሚ ናይ መረፃ ቦርድ ኣብ ትግራይ መረፃ ንምክያድ ከም ዝደሊ እሞ ብወገን ትግራይ መልሲ፣ ፖዚቲቭ ዝኾነ መልሲ ክወሃቦ ዝተፈላለዩ መግለፅታት፣ ሕቶታት ክቐርብ ፀኒሑ እዩ። እንተኾነ ብወገን ትግራይ ተታሒዙ ዝፀንሐ፣ ብወገን ግዝያዊ ምምሕዳር ይኹን ብወገን ህወሓት፣ ብካልኦት ስትራተጂያዊ ዓቕምታት እውን ዋላ ብግልፂ ዝተዘራረብናሉ ይኹን ኣብ ዝተፈላለዩ ሚድያታት ብሄራውያን ውድባት እውን ዝሓዝዎ፣ ካልኦት ኣካላት እውን ዝሓዝዎ ቅዋም ከዓ፣ ኦኬ፣ ትግራይ ናብ መረፃ ምእታው ፀገም የብሉን፣ ግን ናብ መረፃ ክትኣቱ እንተኾይና ትግራይ ናብ ሕገ መንግስታዊ ክልላዊ ቁመና ክትምለስ ኣለዋ። ዕጡቓት ትግራይ ሒዞም ወሪሮም ዘለዉ ዕጡቓት ክወፁ ኣለዎም። ዘይሕጋዊ ምምሕዳራት ክፈርሱ ኣለዎም። ዘይሕጋውያን ሰፈርቲ ናብ መረበቶም፣ ናብ ቦትኦም ክምለሱ ኣለዎም። እቲ ዝተፈናቐለን ዝተሰደተን ህዝቢ እውን ናብ ቦትኡ ክምለስ ኣለዎ። ስለዚ ትግራይ እቲ ካሊእ ተሪፉ፣ እቲ ካሊእ ናብ ደሓር ዝኸይድ ኮይኑ፣ እታ ክልላዊ ቁመና፣ እታ ስታተስ ኮ ኣንተ ንብላ፣ ቅድሚ 24 ጥቅምቲ 2013 ዝነበረት ቁመና ትግራይ ትምለስ እሞ፣ ደሓር መረፃ ይካየድ። ኣብ ትግራይ ከም ካልኦት ክልላት ናብ ባይቶ ተወከልቲ ህዝቢ ፌደራል ይኹን ናይ ክልል ቤት ምኽሪ ዝግበሩ መረፃታት ይካየዱ። ኦኬ፣ ብድሕሪኡ ትግራይ ዝምልከት ናይ ወሰን ይኹን ናይ መንነት ሕቶ እንተሃልዩ ኣብቲ ስምምዕ ፕሪቶርያ ብዝተቐመጠ መንገዲ፣ ኣብ ስምምዕ ፕሪቶርያ ከምዚኦም ዝበሉ ሕቶታት ድፉን ብዝኾነ ኮንቴስትድ ዝብል ነገር ኣሎ። ኮንቴስትድ ካበይ ናበይ እዩ ገለታት ምንም ዓይነት ክላሪቲ የብሉን። ግን ኣነ እዚ ከባቢ እዚ ናይ ትግራይ ኣይኮነን ዝብል ሕቶ ዘለዎ ህዝቢ እንተሃልዩ፣ ኣነ መንነተይ ትግራዋይ ኣይኮንኩን፣ ኣብ ትግራይ ኣይኮንኩን መንነተይ ዝብል ህዝቢ እንተሃልዩ፣ ኣብቲ ሕገ መንግስትን ነቲ ሕገ መንግስቲ ስዒቦም ብዝወፁ ሕግታትን መሰረት በቲ ሕገ መንግስቲ ይተኣናገዱ እዩ። በቲ ሕገ መንግስቲ ምትእንጋድ ማለት እንታይ ማለት እዩ? ኣብ ሕገ መንግስቲ ኢትዮጵያ ዝተቐመጠ እንታይ እዩ? ንወሰን ዝምልከት ይኹን ንመንነት ዝምልከት ዝኾነ ዓይነት ሕቶ እንተሃልዩ ኣብቲ ክልል ናብ ዘሎ ቤት ምኽሪ እቲ ሕቶ ይቐርብ እዩ ዝብል። እቲ ክልላዊ ቤት ምኽሪ ነቲ ወሰን ይኹን ነቲ መንነት ዝምልከት ሕቶ መልሲ ይህበሉ። ወሰን ዝምልከት ናይ ክልላት እንተኾይኑ እቶም ክልቲኦም ክልላት ተቐራሪቦም ነቲ ሕቶ ነቲ ፀገም ክፈትሕዎ ይፍትኑ። ካብ ዓቕሞም ንላዕሊ እንተኾይኑ ናብ ቤት ምኽሪ ፌደሬሽን ክኸይድ ይኽእል እዩ። ናይ መንነት ሕቶ እንተኾይኑ ከዓ ብስርዓት እቶም መንነትና እዚ እዩ ዝብሉ ኣካላት ህዝብታት ናብቱ ቤት ምኽሪ የቕርብዎ፣ እቲ ቤት ምኽሪ ውሳነ የቕርብ። ብኡ ተስማዕሚዖም ይቕፅሉ፣ እንተዘይተስማዕሚዖም ከዓ ናብ ቤት ምኽሪ ፌደሬሽን ክቕፅል ይኽእል፣ ግቡእ ብይግባኝ ክወፁ ይኽእሉ እዩ። እዚ ንምግባር ብጣዕሚ ኤግዞስቲቭ ዝኾኑ ዝግበሩ ነገራት፣ ብጣዕሚ ዝርዝር ዝኾኑ ነገራት ኣለዉ። በዚ መንገዲ እዩ ዝዕፆ። ስለዚ ሕዚ ቤት ምኽሪ ፌደሬሽን ኢልዎ መረፃ እቶም ናይ ምዕራብ፣ ናይ ፀለምቲ፣ ናይ ራያ ከባብታት ሲ ካብ ትግራይ ተነፂሎም እንታይ ዓይነት ስታተስ እንታይ ዓይነት ቁመና ሒዞም ከም ዝኾነ ይርደአንን፣ ግን ብቐጥታ ናብ ቤት ምኽሪ ተወከልቲ ህዝቢ ፌደራል ተመረፅቲ ክህልወዎም እዮም ኢሉ ወሲኑ ኢልዎ ዘሎ ኣብ ሕገ መንግስቲ ኢትዮጵያ ይኹን ንሕገ መንግስቲ ኢትዮጵያ ስዒቦም ዝወፁ ጉዳያት ብምሉኡ ኣብዚ ኣሎ ዝበሃል ናይቲ ቤት ምኽሪ ፌደሬሽን ስልጣን ኣይኮነን። ኣብ ዝኾነ ዓንቀፅ ክትረኽቦ ይትኽእል። ነቲ ቤት ምኽሪ ፌደሬሽን ካብ ዝተዋህብዎ ስልጣናት ዝርዝር ስልጣናት እውን ኣይትረኽቦን። ቦርድ መረፃ ኢትዮጵያ እውን ብከምዚ ዝበለ ትእዛዝ መረፃ ከም ዘካይድ ንቦርድ መረፃ ኢትዮጵያ ዝተዋህቦ ስልጣን እውን የለን። ኩሎም እቶም ኣካላት ከም ዝበለ ስልጣን የብሎምን። እቲ ጉዳይ ናይ ሕጊ ኣይኮነን። ማለት እዞም ኣካላት እዚኣቶም፣ እዞም ትካላት እዚኣቶም ኣብ ንቡር ኩነታት ኣብ ሕገ መንግስቲ ኮይኖም ናይ ሕገ መንግስቲ ትካላት ኮይኖም ነቲ ሕገ መንግስቲ ፋንክሽናል ክኸውን፣ እቲ ሕገ መንግስቲ ተፈፃምነት ክህልዎ ናይ ሕገ መንግስቲ ትካላት ኮይኖም ክሰርሑ ዝግብኦም፣ ብሕጊ ጥራሕ ክሰርሑ ዝግብኦም ትካላት እዮም። ግን ሕዚ ብዛዕባ ሕጊ ክንዛረብ ኣይንኽእልን ኣብ ኢትዮጵያ። ምክንያቱ ሕጊ፣ ሕገ መንግስቲ፣ ኣብቲ ሕገ መንግስትስ ዝኾነት ዓንቀፅ ዘይተጣሓሰት ሓንቲ ዓንቀፅ ክትረክብ ስለ ዘይትኽእል ማለት እዩ። ብዛዕባ ሕገ መንግስቲ ክትዛረብ ኣይትኽእልን። ስለዚ እዚኣቶም ናይ ሕጊ ትካላት ኮይኖምስ ሕጊ መሰረት ገይሮም ኣብ ሕጋዊ ስልጣኖም ዝዓርፍ ነገር ይሰርሑ ኣለዉ ክትብል ኣይትኽእልን። ዋላ ኣቢዩዝ እናገበርካስ ኣብ ሕጋዊ ስልጣንካ ዝዓርፍ ነገር ኮይኑስ ዋላ ነቲ ሕጊ ኣጣሚምካ ተርጒምካ እኮ ዘይፍትሓዊ ነገር ክትገብር ትኽእል ኢኻ። ኣብ ሕጊ ኮይንካ ዘይፍትሓዊ ነገር ግን እዚ ብሕጊ እውን ዝተዋህቦም ስልጣን የለን። ስለዚ እንታይ እዩ እቲ ጉዳይ ተልካ ናይ ሕጊ ጉዳይ ኣይኮነን። እቲ ጉዳይ ናይ ፖለቲካ ጉዳይ እዩ። ብድሕሪቱ ፖለቲካል ሞቲቭ ዘለዎ እዩ። ፖለቲካዊ ዕላማ ዘለዎ እዩ። እቲ ፖለቲካዊ ዕላማ ከዓ እንታይ እዩ? ትግራይ ምንብርካኽ፣ ትግራይ ምኹርማይ፣ ትግራይ ምግዛእ እያ። ትግራይ ኣብ ፖለቲካ ኢትዮጵያ ትርጉም ኣልባ ምግባር። እዚኣ እያ እታ ዕላማ። እዚኣ ዝቃነየት ዕላማ ከዓ ኩሎም ነገራት ይፍፀሙ። እዚኣ እዛ ናይ መረፃ ጉዳይ እውን ከምዚኣ እያ። ሕዚ ናይ ምዕራብ ጉዳይ ናይ ፀለምትን ናይ ራያን ናብ ቤት ምኽሪ ተወከልቲ ህዝቢ ብቐጥታ ተወከልቶም ክመርፁ ወሲኑ ኣሎ ቤት ምኽሪ ፌደሬሽን ይበሃል ኣሎ። ኣብ ሕገ መንግስቲ ኢትዮጵያ ብግልፂ ካብ ዝተቐመጡ ጉዳያት ሓደ እንታይ እዩ ዝብል? እቲ ፌደራል ስርዓት ሲ ብክልላት ዝቆመ እዩ ይብል። ናይ ኢትዮጵያ ሕዚ ዘላቶ፣ ሕዚ እውን ማለት ሕጊ እንተሃልዩ ስያ እዩ ስኡ ኢልካ፣ ሕጊ እንተኮይኑ እቲ መጎት ንምቕራብ እዩ እምበር ሕጊ ኣይኮነን ኢለ ኣለኹ። ኣብ ሕገ መንግስቲ ኢትዮጵያ እቲ ሕገ መንግስቲ እንተሃልዩ እውን እየ ብዛዕባ ሕገ መንግስቲ ዝብል ዘለኹ። ኣብ ሕገ መንግስቲ ኢትዮጵያ ዘሎ እዚ እዩ። ሕገ መንግስቲ ኢትዮጵያ ስርዓት ፌደራሊዝም እዩ ሃኒፁ። እቲ ፌደራሊዝም ከዓ ብንኡስ ትሕቲ ክልል ዘሎ ነገር ከም ዘለዎ ኮይኑ ናይ ክልላት ኮይኑ ፌደራላዊ ዝበሃል ስርዓትን ናይ ፌደራል ስርዓት ወይ ፌደሬሽን ዝበሃል ስርዓትን ኣብቲ ፌደራሊዝም ናይ ፌደራል ስርዓትን ናይ ክልላት ስርዓትን እዩ ኣቐሚጡ ዘሎ፣ መንግስታትን ኣቐሚጡ ኣሎ። እቲ ፌደራላዊ ስርዓት፣ እቲ ፌደራል መንግስቲ ከዓ ብክልላት ዝቆመ እዩ ዝብል። እተን ኣብ ቤት ምኽሪ ተወከልቲ ህዝቢ ዘለዋ ይኹና ኣብ ቤት ምኽሪ ፌደሬሽን ዘለዋ ወናብር ከዓ ናይቶም ክልላትን ናይቶም ብሄር ብሄረሰባትን እየን። ሕዚ ናይ ጸለምቲ፣ ናይ ምዕራብን ናይ ራያን ተወከልቲ ናብ ቤት ምኽሪ ተወከልቲ ህዝቢ ክኣትዉ እዮም እንትበሃል ነየናይ ክልል ወኪሎም ይኣትዉ? ነየናይ ክልል ወኪሎም እዮም ዝኣትዉ ዘለዉ ዝብል በቃ ኣብቲ ሕገ መንግስቲ መልሲ የብሉ። በቃ ኣብ ሓደ ዓዲ ነቲ ስርዓት ፌደራሊዝም ሃደሽደሽ ኣቢልካ ኣፍሪስካ ነቲ ስርዓት እውን ፍላት ትገብሮ፣ ስርዓት ፌደራሊዝም ዝበሃል ኣፍሪስካ ሓደ ሃውስ፣ ሓደ ቤት ምኽሪ ምስ ፈጠርካ በብኸባቢኡ ብፌደራል ክልል ገለታት ዝውክሉ ዘይኮነስ ኢሎም በብኸባቢኡ ህዝቢ ዝውክሉ ናይ ፕሬዚደንሻል ናይ ዩኒታሪ ስርዓት ክትፈጥር እንተደሊኻ እትገብሮ ነገር ክህሉ ይኽእል እዩ። እቲ ስርዓት ፌደራሊዝም እስካዕ ዝሃለወ፣ እቲ ሕገ መንግስቲ ክሳዕ ዝሃለወ ግን ከም ዘሎ ውሳነ ክውስን ኣይኽእልን። እቲ ፌደሬሽን ቤት ምኽሪ ዝበሃል ዘሎ ከዓ ውፅኢት ናይቲ ሕገ መንግስቲ እዩ፣ ውፅኢት ናይቲ ስርዓት ፌደራሊዝም እዩ። ስለዚ ንሕገ መንግስትን ነቲ ፌደራላዊ ስርዓትን መሰረት ገይሩ ከምዚኦም ዝበሉ ውሳነታት ክውስን ኣይኽእልን። እቲ መረፃ ቦርድ እውን ካብ ቤት ምኽሪ ፌደሬሽን ትእዛዝ ተዋሂብኒ ኢሉ ክገብሮ ዝኽእል ነገር የለን። ከምኡ ዝበለ ስልጣንን ከምኡ ዝበለ ሓላፍነትን የብሉን። ስለዚ እቲ ዝግበር ዘሎ ናይ ሕጊ ጉዳይ ኣይኮነን። እቲ ዝግበር ዘሎ ናይ ፖለቲካ ጉዳይ እዩ። ዕላምኡ ከዓ ትግራይ ምንብርካኽ እዩ። ከይዱ ከይዱ ኣብ ልዕሊ ትግራይ ጆኖሳይድ ምፍፃም እዩ። ኣብ ልዕሊ ሓደ መንነት ኣለኒ ዝብል ህዝቢ፣ እቲ መንነት ኣለኒ፣ ሓደ ትግራዋይ እየ፣ ህዝቢ ትግራይ እየ ኢሉ ንዝኣምን፣ ትግራዋይ ንዝኾነ፣ ብመንነቱ ትግራዋይ ንዝኾነ ህዝቢ ምብታን ማለት ቀጥታ ጆኖሳይድ እዩ። እቲ ህዝቢ ከይነብር ምግባር እዩ። እቲ ህዝቢ ብኻሊእ መንነት ኣሲሚሌት ምግባር እዩ። ኣብ ሕገ መንግስቲ ክልላት ክጣየሻ ከለዋ ኣርባዕተ መሰረታዊ ረቋሕታት ኣሎ። ሓደ ክልል ዝተጣየሸሉ፣ ሓደ ክልል ዘሎ ህዝቢ ከም ሓደ ክልል ንምጥያሽ ሓደ ኣሰፋፍራ ናይቲ ህዝቢ ይብል፣ ካልኣይ መንነት ይብል፣ ሳልሳይ ቋንቋ ይብል፣ ራብዓይ ኮንሰንት ወይ ፍቓድ ይብል። ኣብ ኢትዮጵያ ዘለዉ ክልላት ብመሰረት እዞም ኣርባዕተ ጉዳያት እዮም ተጣይሾም ዘለዉ። ኦሮሚያ ዝበሃል 40 ሚልዮን ወይ ልዕሊኡ ዝነብረሉ ሰፊሕ ክልል፣ እዞም ኣርባዕተ ጉዳያት እዚኣቶም እንተዘይህልዉ ሓደ ክልል ክኸውን ኣይኽእልን። ካብዞም ኣርባዕተ መሰረታዊ ረቋሕታት እዚኣቶም እንተውፂኻዮ ጂኦግራፊያዊ ዝኾነ ካላ ኢኻ ተምፀሉ። ንምምሕዳሩ ብዝምች መንገዲ ብካርታ ኢኻ ስኢልካ ትቐርፆ። በቃ ካርታ ዝሰርሕ ማለት እዩ ኣመጣጢንካ እምበር ሓደ ልዕሊ 40 ሚልዮን ዘለዎ፣ ሓደ ከዓ ከም በዓል ሃረር ሚልዮን ወይ ትሕቲኡ ዓይነት ህዝቢ ዘለዎ፣ በዚ ጋፕ እዚ ክልላት ክትፈጥር ኣይትኽእልን። ክልላት በዝሒ ህዝበን ብዘየገድስ፣ ስፍሓት መሬተን ብዘየገድስ፣ ክልላት ኮይነን ክጣየሻ ተገይረን ዘለዋ እዞም ኣርባዕተ መሰረታዊ ነገራት እዩ። ሓደ ኣሰፋፍርኦም ኩታ ገጠም ዝኾነ ኣሰፋፍራ ዘለዎም ህዝብታት፣ ዋላ መንነትካ ሓደ ኮይኑ፣ ኣብ ከሚሴ ድዩ ገለ ኣብ ኣምሓራ ሓደ ናይ ኦሮሚያ ፍሉይ ዞባ ኣሎ፣ ከሚሴ ከባቢ ዘሎ ማለት እዩ። ኦሮሞ እዮም፣ ብብሄሮም ኦሮሞ እዮም፣ ግን ኣብ ኣምሓራ ክልል ይነብሩ። ንምንታይ? ተሰፋፍራ ኩታ ገጠም ኣይኮነን። እቲ ዝበዝሕ ብኣምሓራ ተኻሊሉ ዘሎ ግን ስፖት ኣብ ሓደ ከባቢ ግን ኦሮሞ ዝበሃሉ ናይ ኦሮሞ ብሄር ዝኾኑ ሰባት ኣለዉ። ኦኬ፣ እታ መንነቶም ተኽብረሎም፣ ነቲ ከባቢያዊ ምምሕዳሮም እትምጥን ምምሕዳር ትህቦም፣ ግን ብኩታ ገጠም ናብ ኦሮሞ ስለ ዘይከዱ ኦሮሚያ ክልል ኣይትገብሮምን ማለት እዩ። ኦኬ፣ ናይ ትግራይ ንውሰድ። ኩታ ገጠም እዩ። ኣብ ምዕራብ ትግራይ፣ ኣብ ጸለምቲ፣ ኣብ ራያ ዘሎ ምስ ካሊእ ከባብታት፣ ኣብ ሰሜን ምዕራብ፣ ኣብ ማእኸላይ፣ ኣብ ምብራቕ፣ ኣብ መቐለ፣ ኣብ ደቡብ ምብራቕ፣ ኣብ ደቡብ ምስ ዘሎ ህዝቢ ትግራይ ኩታ ገጠም እዩ። ኦኬ፣ መንነቱ ብባህሊ፣ ብታሪኽ፣ ብሶሻል ኮንስትራክሽን፣ ብዝተፈላለዩ መንገዲ ትግራዋይ እዩ። ብቋንቋ ትግርኛ ዝዛረብ ሕብረተሰብ እዩ። ኣብ ትግራይ ካሊእ ቋንቋ ዝዛረቡ ምስ ትግራይ ከምቶም ካሊእ ክልላት ንደረጃ ክልልነት ናይ ባዕሎም ክልል ዘይሓዙ ምስ ትግራይ ክልል ዝኾኑ ከም በዓል ኢሮብ፣ ከም በዓል ኩናማ እኮ ኣለዉ። ግን እቶም ካልኦት፣ እቶም ሕዚ ናይ ጸለምቲ፣ ናይ ምዕራብ ትግራይ፣ ናይ ራያ ግን በጋጣሚ ኮይኖም ተጋሩ እዮም። ናብ ካሊእ ከባቢ ዝገጥም ናብቶም ብካሊእ ምስኣቶም ኮይኖም ምስ ጎረባብቲ፣ ምስ ኣምሓራ ጎረባብቲ ኣለዉ። ግን ናይ ኣምሓርኛ መንነት ስለ ዘይብሎም ተጋሩ ስለ ዝኾኑ ብኩታ ገጠም ይኹን ብመንነት ብቋንቋ ተጋሩ ስለ ዝኾኑ ምስ ትግራይ ኣለዉ። ብድሌት ብፍቓድ ንሙሉእ ዕድመኦም ምስ ትግራይ እዮም። ኣብ ዝኾኑ ስርዓታት ጓዕፂፅካ ንምውሳድ ዝተፈተኑ ጉዳያት ነይሮም። ብቃልሶም መስዋእትነት ከፊሎም ናይ ትግራዋይ መንነቶም ኣረጋጊፆም እዮም። ነዚ መስዋእትነት ከፊሎም ዝተኸልዎ ስርዓት ኣብ ዝሓለፉ ክሳዕ ሕዚ ኣብ ዝሓለፉ 30 ዓመታት ኣብታ ስርዓት ፌደራሊዝም ካብ ትትከል ጀሚራ ምስ ትግራይ ኮይኖም ተጋሩ ኮይኖም ብፍቓዶም ኣብ ውሽጢ ትግራይ ኣብ ዝግበሩ ኩለንተናዊ ምንቅስቃሳት ተጋሩ ኮይኖም ዝነበሩ እዮም። መስዋእትነት እንትኽፈል መስዋእቲ እናኸፈሉ፣ ናይ ልምዓት፣ ናይ ሰላም፣ ናይ ዲሞክራሲ ህንፀት እንትካየድ ኣብኡ ኣስተዋፅኦ እናገበሩ እናሃነፁ ዝመፁ ተጋሩ እዮም። ስለዚ ኣብቲ ሕገ መንግስቲ ዝተቐመጡ ረቑሓታት እዚኦም እንተኾይኖም ነዞም ረቑሓታት እዚኣቶም ክትቅይሮም እንተኾይንካ እቲ ሕገ መንግስቲ ክትቅይሮ ኣለካ። እቲ ሕገ መንግስቲ እንተይቀየርካዮ እናሃለኻ ደጊምካ ካሊእ ክልል ክትሰርሕ ኣይትኽእልን። እቲ ሕገ መንግስቲ እቶም ረቑሓታት ምስ ፈረሱ ትግራይ ጥራሕ ዘይኮነት ደጊማ ትስራሕ፣ ደጊማ ትጣየሽ፣ ካልኦት ክልላት እውን ደጊሞም ክጣየሽ እዮም። ትግራይ በጋጣሚ ኮይኑ ንእሽቶ እያ፣ ፅብብ ዝበለ ህዝቢ ዘለዋ እያ። ንሱ ዓይነት ዕፃ ዝመፅእ እንተኮይኑ ንሽዑ ንሪኦ። ንትግራይ ብኣርባዕተ ብሓሙሽተ ዕፅፊ ዝበዝሕዋን ዝሰፍሕዋን ክልላት ኣለዉ። ንሳቶም ነቲ ሕገ መንግስቲ ተቐቢልካ ኢንታክት ወሲድካ ከም ሓደ ክልል ወሲድካ ንትግራይ ግን ዝኾኑ ንኩናት ምኽንያታት ዘይኮኑ ናይ ውፅኢት ኩናት ምኽንያታት ዝኾኑ ጉዳያት ወሲድካ ትግራይ ክትመቓቕላ ደጊምካ ክትሰርሓ ግን ትኽክል ኣይኮነን። ስለዚ ኣብ ትግራይ ዝድለ ዘሎ ትግራይ ደጊምካ ምስራሕ፣ ትግራይ ብጂኦግራፍን ብዲሞግራፍን ምፅባብ ምንብርካኽ ዝዕላምኡ ብሽም መረፃ ተመላኺዑ ዝመፀ ጉዳይ እዩ። በቃ መመላኽዒ እቲ መረፃ ዝብል መመላኽዒ እዩ መፂዎ ዘሎ። ብሕጊ እውን ትኽክል ኣይኮነን። ፖለቲካል ሞቲቭ እውን ትግራይ ምንብርካኽ እዩ። ስለዚ ብከምዚ ኢና ርኢናዮ። እቶም መግለፅታት ነዚ ስዒቦም እዮም ካብ ህወሓትን ካብ ካልኦት ኣካላትን እውን ተዋሂቦም ዘለዉ። ስለዚ ብከምዚ መንገዲ ኢና ንሪኦ።